سلام كميت صن حفتواتن كبراتن نايز يوتيوب channel تخطاتلتي نزعل سحارنا لكم حاصرتن واناون زيناتات كم تلمود حجنا لكم قريبنا لنا فلما لايك شير سبسكرايب اندا قبركم كساف تصام مدبنا حاويركم ناخد صنحو بخبرن عدم نت سرعات بالصقنا زكايد زلو عود عند راتات زملكت غرباب هاغراتنا حزابن كونين الناس معيركب لبو سومالي تودي استبحال سفيح مربب حبريتا او سومال سفيح تقبالنتن صعبتن زلو نت ايتوبيا تكايد زل حتى بحرنا افتك بحرن زملكت اتمالي حاد عنقصن صحفن حيز وصي يركب على سومالي تودي ابز حيز وصي زركب زل صبصام صحفن ايتوبيا تكايد زل حتى بحرنا افتك بحرن جنا بحر خيبت حزموت حلمي بمبال أرستات بمحاويو سرعة بالسقنا زكايد زل عود من قسقاسن عندران نقربا بالتهاجرات حدا جنيا صعبينات كم زلوا بمحبار قربا بالتهاجرات حزبتاتن إن إثيوبيا خابز تكايد زل صحتار تجبارات دو كبروا صاوعيتات قريب زركب زلوا سومالي تودي إذا حجي إثيوبيا تكايد زل كم زعينت نجارات حبرة أفريقيا أسكيت أمر أيون عزيز حزني خبل عبسب صاباتو تقيسوا يركبها له حبرة أفريقيا مدبروا عدي سابا خوينو نهاجرات أفريقيا زجلجل تكاليو إذا تكال جن هاجرات أفريقيا خجلجل كم زيت مسرة كم زيت سرحن نتي إثيوبيا تكايد زل عود من قسقاس نشارترات المتكلات النايت ود بالنات حسد إثيوبيا زملكت إذا خون يخون ملسن جبر ملسن زي ما هبو كساب كندي زموتن إذا عارفن ود بمخانو كابزي خاخت فلتن كتردا أنت خيل سومالي تودي كعا نزي قداي بقمت بمئتاويو حبرة أفريقيا نسرعات بالسقنا أب عدي سابا تقميتو وقح صبح نبحرن أفتق بحرن نقربا بالتهاجرات النهوخة نزي قداي بسقطاق حلفو كتر إن كاللخا عزيز حزني قبر خبليو أبصاب صواتو وسيخو زرد أما وداتا سومالي تودي إذا إثيوبيا تكايد زلا حتى بحرن أفتق بحرن حلم قطرت رأي خطرف اتزكايد زلا من قسقاس أبايتا تكبراو خون كم زي خيل سبا سلطان سرعات بالسقنان من قستنا يتحقرن صبق غيرم يفلتو ويهم نتحنساب زلعلو حتى ندحريت كيملسن نت حزب زعاتو المصبعات انت دارسيعم حزب إثيوبيا قبل عليهم كيلعل بمسقع عمر سلطان من وحيهم كم زي عينت فتنات زكايد زلو إذا إثيوبيا تكايد زلا خمسة عينت حادقنيا من قسقاس نايقلو حدات سبرو حمخانو حزب إثيوبيا نصارم كل عالن قربا بالتهاجراتن حزبتاتن نشارتراتن متكلاتن ودب حورات هاجراتن حبرة أفريقان تغزي أمن خخدو إوانن ساعاتن كمزا أخل بمحبار إثيوبيا الصومالي لان زكايد التفتنتات ملء بملء فشيلو بسمم عنكرا زكايد التفتنتات ملء بملء فشيلو هز حجي ناب إرتران ودب عسبن زبحر زل من قسقاسون كم تمقديمهم زفشلو خل التفتنتات كم زفشليو أم وداتا صحفو قليسن تقيسن زركب زلو زعابدن استسللن سرعات بالسقنا كقربا بالتحزابن هاجراتن نتزكايد زل عود من قسقاسات زملكت كم زعينت كونن تقساصن اناوصي زركب عقل زسبه بسرعات كهرمكم يخوركم ينابله ان خلت عامتات كم زي فكره حجب قمطالو يهرمالخو يوررالخو سلطانين حزبين اب حدقات ينابله كترعينا نعزو زلنا أبز حج ساعات أبز تفعل خبابيتات إثيوبيا أنصار سرعات بالسقنا زقنع حيال تقاومتاتنا تخايد يركب بريزيدنت إساياس أفورك استرقلو ممرقتا بوليس تقايدو بعسرت سلست حدار كلتشن عسران حمشان بوليس إرترا نلعل شوعات ميت أبالات مبل سالسان شوعات جري هاقراو قلقلت سلطانا مسرتاو مايا بوليس كب دهر مصنع حمريقو بتمام عد حالون استوهاو مناي كلس حساب سلطانا بعوت زازمو شوعات ميتن سان حادن أبالات ناب قبراو سلطانا خسقر مخانم أزاز بوليس إرترا كونريل محار صقا يفليتو تمرقتي بعود محدران فتات مدبر بوليس حقن قبنن مرمران ركب هزبن بوليسن سيبيكاو تمهرتي مدلاو صبصاب انترنتن دحنت مربباتن وزت ايام تمهر تمزازي مام ناي سرعات بالسقنا مينستر جيدن إرترا كابغوغي بوليسي أخذ قطاون محبرسب عالم تصويعو مينستر قدايت وصا سرعات بالسقنا جيدن تيموتيس إرترا بقرنا أفريقيا زي مرقع خابزة سعبن تفتات كتقطب كم أون مزباو سلام وهدة سانة هناس من قد كتل كدافاف أوان محبرسب عالم تصويعي تقريبو التمنيستر هوريفيون يونيفرسيتي ديسابان بحوار بزدالو ومدرخ نمنغست إرترا كابتب العلي إثيوبيان زبان زختلو قوغي بوليس خوصوا نابرهن متحبارن زلو مساز علمه نعاش تزجبت سقمتات كوسد كتابعو وصويعو قدامنتات بوليس قدايت وصا إثيوبيا زرزرت مينستر هاغرو سلام مرقان زباو متحقازن مدنفع وفيت مخانا قليصو إثيوبيا أب حبراو لمعتاو عقمن حبراو عجا حزبتات قرن أفريقان سسرت رأي زباو قطبا وهدت كم زلوا بمقلاز عمانغو قربا بالتحقرات سقبر زتن حدحداو مردان حبراو الدخوتات المفتحن وحس عبيت المسقامن انبزا قداس مخانو آسمير اللو
ኣብቲ መድረኽ ኣባላት ማሕበረሰብ ዓለም በርጌሳዊ ማሕበራትን መራኸቢ ብዙሃንን ዝተረኸቡ ኮይኖም ፖሊሲ ጉዳያት ወፃኢ ኢትዮጵያ ኣብ ህሉው ምዕባለታት ቀርኒ ኣፍሪቃ ብፍላይ ከዓ ኣብ መንጎ ኤርትራን ኢትዮጵያን ዘሎ ኩነታት ንምርኣይን ንምዝታይን ምዃኑ ኣብ ፌስቡክ ገጹ ናይቲ ሚኒስትር ዘውፅኦ ሓበሬታ ይርድእ። ሚኒስተር ጌድዮን ኢትዮጵያ ምስ ኤርትራ ዘለዋ ዝምድና ብምጥቃስ ዋላ እኳ ኣብ ልዕሊ ሉዓላውነትን ግዝኣታዊ ሓድነትን ከቢድ ምትኹታኹን ግህሰትን እንተተፈጸመ ኢትዮጵያ ልዑል ነብሰ ግትኣት ከም ዘካየደት ሓቢሩ ኢትዮጵያ ዘርእየቶ ልጓም ምእንተ ሰላም ክትብል ዝወሰደት ሕርያ ምዃኑ እውን ኣስሚሩሎ። ኣብቲ መድረኽ ኣባላት ማሕበረሰብ ዓለም በርጌሳዊ ማሕበራትን መራኸቢ ብዙሃንን ዝተረኸቡ ኮይኖም እንተኾነ ነቲ ነብሰ ምግታእ ቀጻልን ብዘይ ቅድመ ኩነትን ክውሰድ ከም ዘይኽእል ኣጠንቂቑ እቲ ምትኹታኹን ግህሰትን ዝበሎ ዝርዝር ዘይሃበሉ እቲ ሚኒስተር ብ2 ጥቅምቲ 2025 ናብ ዋና ጸሓፍ ሕቡራት ሃገራት አንቶኒዮ ጉተሬዝ ኣብ ዝጸሓፎ ደብዳቤ ኣብ ዝሓለፈ ዋርሕ ኣብ መንጎ መንግስቲ ኤርትራን ውድብ ሕወሓትን ዘሎ ምሕዝነት እናነጸረ መጽ የለ ብምባል ክልቲኦም ወገናት ነቶም ንኸም በዓል ፋኖ ዝኣምሰሉ ዕጡቓት ጉጅለታት ብገንዘብን ብምውዳብን ይሕግዙ ከም ዘለዉ ከሲሱ ነይሩ። ወታደራዊ ኣዘዝቲ ሰራዊት ሕወሓት ኣብ ተወልድያ ዝተኻየደ መጥቃዕትን ኣብ ራያን ወልቃይትን ኣብ ዝተፈጠረ ናዕቢ ብቐጥታ ከም ዝተሳተፉ እቲ ሚኒስተር ወቒሱ። ቢቢሲ ኣብቲ ግዜ እዚ ብዛዕባ እቲ ደብዳቤ ንወሃቡ ቃል ሚኒስተር ጉዳያት ወፃኢ ንምዝራብ ጻዕሪ እኳ እንተገበረ ኣይሰለጠን። ኣብ መጋቢት 2025 ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ኣብ ኣስመራ ንዝርከቡ ኣምባሳደራትን ወከልቲ ሃገራት ወፃኢ ብምእካብ ኣብ ዝሃቦ መብርሂ ኣዲስ ኣበባ ብዛዕባ ኣፍ ደገ ባሕሪ ትህቦ ዘላ መግለጺታት ንሉዓላውነት ሃገሩ ዝጥሕስ ምዃኑ ገሊጹ ነይሩ። ኢትዮጵያ ንሉዓላውነትን ግዝኣታዊ ሓድነትን ጎረባብታ ክትኽብር ማሕበረሰብ ዓለምን ኣገደስቲ ኣካላትን ጸቕጢ ክገብሩላ ኤርትራ ትምሕፀን ክብል ሚኒስተር ዑስማን ጻውዒት ከም ዘቐረበ ይፍለጥ። ሚኒስተር ጌድዮን ኣብ መደርኡ ኢትዮጵያ ኣፍ ደገ ባሕሪ ከም ዘድልያ ብምጥቃስ ንልዕሊ 130 ሚልዮን ህዝቢ ናብርኡ ክመርሕ ዘኽእሎ ንጡፍ ቁጠባ ኣፍ ደገ ባሕሪ ክወሓሰሉ የድልዮ ኢሉ ብዘይ ዘተኣማምንን ውሕሱን ኣፍ ደገ ባሕሪ ኢትዮጵያ ቀጻሊ ምዕባለ ዘረጋግጽ ቁጠባዊ ምዕባለ ከተረጋግጽ ኣይትኽእልን እያ ብምባል ኣፍ ደገ ባሕሪ ንኢትዮጵያ ናይ ህላዊ ሕቶ ምዃኑ ኣስሚሩሉ። መራሒ ስርዓት ብልጽግና ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእኸሎትን ሰበስልጣን ኣዲስ ኣበባ ካብ ጥቅምቲ 2023 ጀሚሮም ኤርትራ ናጽነት ኣብ ዝረኸበትሉ እዋን ኣብ ምቁጽጻር ወደባት ጌጋ ፈጺማ እያ ብምባል ጉዳይ ቀይሕ ባሕሪ ዳግም ክለዓል ኣለዎ ዝብል ምጉት ከልዕሉ ክስምዑ ጸኒሖም እዮም። መግለጺታት ኢትዮጵያ ካብ ተጠቃምነት ናብ ዋንነት ካብ ሓሊፉ እውን ወታደራዊ ህላወ ክሳብ ምውሓስ ናብ ዝብል ክዓቢ ይረአ ኣሎ። ብፍላይ ብዝቐረባ መዓልትታት ካብ ወታደራዊ ኣዘዝትን ዲፕሎማሰኛታትን እቲ ሃገር ዝወፅእ ቃላት ነቲ ድምፅታት ናብ ቁልዕ ናይ ዋንነት ሕቶን ምጉትን ኣስጊርዎ ይርከብ። ብሰንኪ እዚ ኣብ መንጎ ኣስመራን ኣዲስ ኣበባን ተፈጢሩ ዘሎ ዲፕሎማስያዊ ወጥሪ ናብ ዝኸፍአ ምትፍናን ይዓርግ ከም ዘሎ ይፍለጥ። ህዝቢ ኣምሓራ ጸሊም ክኽደን ክገብር እየ ኢሉ ዘፈራርሕ ዝነበረ ኣዛዘብ ትሕቲ ቁፅር ፋኖ ተታሒዙ ኣብ ትሕቲ ክፍለ ሰራዊት 61 ሰራዊት ሰሜናዊ ምብራቕ ምክትል ኣዛዚ ካልኣይ በጠሎኒ ዝኾነ ሌተናል ኮሎኔል ኣብ መንጎ ከተማታት ዲልብን ሙጃ ማርያምን ኣብ ትርከብ ከተማ ደንሳ ኣብ ትሕቲ ቁፅር ፋኖ ከም ዝኣተወ ካብ ክፍሊ ህዝባዊ ርክብ ምኒልክ ዝተለኣኸ ሓበሬታ ይመልክት። እቲ ሌተናል ኮሎኔል ሳላስለያ ፋኖ 4 ሕዳር 2018 ኣቆጻጽራ ግእዝ ኣብ ቀይዳ ኣትዩ። እቲ ወታደራዊ ኣዛዚ ቅድሚ ሕጂ ኣብ ኣውራጃ ላስታ ከተማ ኩለ መስክ 8 ንጹሃት ሰባት ቀቲሉ ንብዙሓት መናእስያት ኣካላቶም መሰንኪል እዩ። ንዝተመርዐዋ ደቂ ኣንስትዮ ዓሚጹ ንህዝቢ ከተማ ኩለ መስክ ኣብ ቅድሚ ህዝቢ ኣምሓራ ጸሊም ክለብስ ክገብር ምዃኑ ብግልጽ ኣፈራሪሑ ነይሩ። ብተወሳኺ ካብ ነጋዳይን ሕብረተሰብን ገንዘብ ብሓይሊ ዝቕበል ውልቃዊ ረብሓ ዘቐድም ሙሉእ ብምሉእ ጸረ ህዝቢ ኣምሓራ ዝኾነ ኣባል ጸላኣ ምዃኑ ይሕበር። ዓወታት ሰራዊት ሱዳን ይቕጽል ኣሎ። ብደገፍ ኢማራት ዓረብ ሰራዊት ወሃቡ ደገፍ ንህዝብታት ሱዳን ኣብ መጽናዕትን ምግፋዕን ተዋፊሩ ድሕሪ ምጽናዕ ሰራዊት ሱዳን ሓድሽ ኣሰላልፋ ብምግባር ድሮናት ኢማራትን ኣጽዋር ጸዓና ቃፍላየት መካይንን ድሕሪ መጥቅዑ ኣገደስቲ ዓድታትን ቦታታትን እውን ይሕዝ ከም ዘሎ ክፍለጥ ተኻኢሉ። ምስ ኢትዮጵያ ዝነበረና ዝርርብ እዚ ተዛዘመ እዩ ክብሉ ሚኒስተር ጉዳያት ወፃኢ ግብፂ ተዛሪቦም። ሚኒስተር ጉዳያት ወፃኢ ግብፂ ባድር ዓብደላቲ ኣብ ዝሃብዎ መግለጺ ጉዳይ ህዳሴ ግድብ ወሳኒ ኩነታት ከም ዝበጽሐ ኣፍሊጦም። እቶም ሚኒስተር ምሳል ናህር ዝተባህለ ቴሌቪዥን ጣብያ ኣብ ዝገበርዎ ቃለ ምሕትት ድሕሪ 13 ዓመታት ዘየድምዐ ዘተ ምስ ኢትዮጵያ ዝነበረና ምዝራብ ተዛዚሙ ኢሎም። ኣብዘን 13 ዓመታት ግብፂ ብቕንዕና ኣብቲ ምዝራብ ክትሳተፍ ከም ዝጸንሐት ኢትዮጵያ ግን ነዚ ኣጋጣሚ እዚ ተጠቒማ ስሕተት ከም ዝገበረት ተዛሪቦም። ዓብደላ ተስዕብ ኣቢሎም ካብ ሕጂ ንድሓር ብዝኾነ ይኹን መንግስታዊ ትካል ግብፂ ዝግበር ናይ ምዝራብ ባይታ ከም ዝተዓፀወ ገሊፆም። ሕጂ መንግስቲ ካይሮ እቲ ግድብ ኣብ ጽሑፍ ጸጥታ ማይ ግብፂ ከም ዝገብሮ ዝኾነ ይኹን ጉድኣት ብቐረባ ይከታተሉ ከም ዘሎ ረዲኦም።
እቶም ሚኒስተር መደረኦም ክቕጽሉ ከለዉ ግብፂ ብመሰረተ ኣህጉራዊ ሕግን ቻርተር ውድብ ሕቡራት ሃገራትን ጥቕምታት ማያ ክተረጋግጽ ሙሉእ መሰል ከም ዘለዋ ጠቒሶም ኣህጉራዊ ማሕበረሰብ ንኣሜሪካ ዝርከብኦ ነዚ ሕጋዊ መሰረት ግብፂ ከርዳእ ከም ዝተገብረ ኣፍሊጦም። ብዛዕባ ኣብዚ ጉዳይ ምስ ሱዳን ዘለዎም ምትሕባር ምስ ተሓቱ እቶም ሚኒስተር ኣብ መንጎ ካይሮን ካርቱምን ምትእስሳር ከም ዘሎ ረዲኦም ኣስዒብ ኣቢሎም ቅዋም ግብፂ ብቐንዲ ንሱዳን ዝጠቅም እዩ ድሌት ግብፂ ድማ ተኸታሊ ኢሎም ኣብ ዝሓለፈ ተመክሮ ኢትዮጵያ ብናይ ሓንቲ ሸነኽ ስጉምቲ ብምውሳድን ብዘይ ምትሕባር ካብቲ ግድብ ማይ ብምፍናውን ፈለማ ንሱዳን ውሕጅ ከም ዝረኸባን ንግብፂ ድማ ድሓር ከም ዝበፅሓን ንዘረብኦም መረጋገፂ ገይሮም ጠቒሶም ኣፍ ደገ ባሕሪ እንተዘይረኺብና ኩናታይ ክተርፍን ይኽእሉ ፕሬዚደንት ኡጋንዳ ተዛሪቦም ኣባላት ማሕበረሰብ ምብራቕ ኣፍሪቃ ዝኾና ኬንያን ዩጋንዳን ላዕለዎት መራሕቲ ብዘካይድዎ ዘለዉ ምልዋጥ ቃላት ናብ ወጥሪ ዘምርሕ ዘሎ ይመስል። ኣብ ዝሓለፈ ሰሙን ብሃገራዊ ቴሌቪዥን ኣብ ዝተፈነወ ቃለ መሕትት ፕሬዚደንት ዩጋንዳ ዩዌሪ ሙሴቬኒ ሃገር ብኬንያ ኣቢላ ናብ ህንዳዊ ውቅያኖስ መእተዊ ክትረክብ ኣለዋ ዝብል ርእይቶም ሃቡ ኣብቲ ዞባ ስክፍታታት ኣላዓይሉ ኣሎ። እቲ ቃለ ምሕትት ሙሴቬኒ ኣብ ምብራቃዊት ከተማ ምባሌ ጎስጓሶብ ዝካየደሉ ዝነበረ ቦታ እዩ ተኻይዱ። ነዚ ርእይቶ ስዒቡ ድማ ገለ ሰባት እተን ሃገራት ናብ ግጭት ክኣትዋ ይኽእላ እየን ዝብል ስጋኣት ይገልጹ ኣለዎ። ብዛዕባ ውህደት ምክልኻልን ቁጠባውን ጥንካረታትን ማሕበረሰብ ምብራቕ ኣፍሪካ ዝዘተየ ሙሴቬኒ ብዛዕባ ተጠቃምነትን ኣፍ ደገ ባሕርን እውን ኣልዒሉ። ሙሴቬኒ ሃገራት ምብራቕ ኣፍሪካ ምስ ቁጠባዊ ስፍሓትን ዝስማዕማዕ ወታደራዊ ዳህሳስ ጠፈርን ምዕባለ ቴክኖሎጂን ከም ዘለወን ሓቢሩ ኣፍሪካ ከመይ ጌራ ንገዛእ ርእሳ ክትክእል ትኽእል ቁጠባዊ ውህደት ንቁጠባኣን ይሕግዝ ኢሉ ኣፍሪካ ከመይ ጌራ ንገዛእ ርእሳ ክትከላኸል ትኽእል ቁጠባዊ ውህደት ንቁጠብአን ይሕግዘን ኢሉ ስለዚ እየን ሰባት ስለምንታይ ክንጥረፍ ከም ዘለና ኣይርድአኩም እንዲ ዝብሎም። ምክንያቱ ዩጋንዳ ሓይሊ ባሕሪ ክትሃንፅ እንተደልያ ከመይ ጌራ ክትሃንፅ ትኽእል ባሕሪ የብልናን ብምባል ናብ ሕምረት እቲ ጉዳይ ኣትዩ። ኬንያ ቀንዲ መሻርክቲ ንግድን ቀረብን ዩጋንዳ እኳ እንተኾነት መስመራት ነዳዲ ጽርግያታትን ባቡርን ንምህናፅ ሓበራዊ ፕሮጀክታት ገና ኣይተተግበረን። እቲ ፕሬዚደንት ምስ ኬንያ መወዳእታ ዘይብሉ ዝርብ ኣካይድና ኢና ኣብ መንገዲ ባቡር ኣብ መስመር ነዳዲ ምክንያቱ ሃገርና ብተፈጥሮ ኣፍ ደገ ባሕሪ የብላን እቲ ውቅያኖስ ግን ንዓይ እውን ይግባአኒ እዩ ምክንያቱ ናተይ ውቅያኖሰይ ኣበይ ኣሎ እቲ ውቅያኖስ ይግባአኒ እዩ ኣብ መጻን ኣብ ኪናት ምእታውና ኣይተርፍን ኢሉ ዝርእቶ ሙሴቬኒ ኣብ ማሕበራዊ መራኸቢታት ከምኡውን ኣብ ቀንዲ መራኸቢ ብዙሓን ኬንያ ቁጥዕን ዘተን ኣስዒቡ ኣሎ። ነዚ ስዒቡ ላዕለዋይ በዓል ስልጣን ጉዳያት ወፃኢ ኬንያ ኮሬር ሲንጎይ ሃገርን መሬታዊ ምልእነትን ተፈጥሮኣዊ ሃብትን ዝምልከት ሕጋዊ ቅርጽታት ዝርከብዎም ዓለም ለኻዊ ሕግታት ከም እትኽተልን እማመ ዩጋንዳ ዘይሕጋዊ ምዃንን ገሊጹ። ኣብ ካሽሚር ህንደብ ዝርከብ መደበር ፖሊስ ናብ ጓንቢ ዝተፈጸመ ሰፊሕ ፍንጀራ ብውሕዲ 7 ኽመት እንከለቦ 27 ድማ ቀሲሎም ግዳያት ዝኾነ ኣባላት ፖሊስን ኣባላት ፎረንሲክን ጋንታን ይርከብዎም። እምበኣር ከስ ነዚ ዕለት ዝሓረናልኩም ሓፀርትን ዋናውን ዜናታት ነዞም ዝተኸታተልኩሞም ይመስሉ ነይሮም። ቀጻሊ ብካልኦት ሓበሬታታት ክሳብ ንራኸብ ሰሰናዩ።